حلالات مدب شكوريناتاتنا زلنا أب دمسي راديو إيرنا مسانا شكوري نحونا العلو على تليفون دات سويت أمامين الزارب زلهو شكوري نحونا مو كونن صحيه دراسي مصحف تلمي وشت أو تسقى موكي عركي يوني فانتاستيك ايكو حجغاد وش الله انت اسمع قبر سخف كيف لك سقم كما يتملسك نعدها كاب جرمن صبغ بتاع تام دوالك كل غزي هندبت ناخونت نانديا تداليك كل شاب هار تايمي يا كي تدال خانسب تروح بها لها هي تدالو هلا and then نايلو بيتو كسو كل شاب يا نعم كمي نيرو جرمن كمي تملس كاسك قرب حترا بالكان غرنا يونا حوي جرمن بتعامل صبغ نيرو سب جرمن صبغ تقبلومنا بفلاي اوبنت هاوس يا كمون ابتي زنبره مرقتها ادالو زنبرهم بعد سامسونج اوبنت هاوسهم بعبيو هو صبغ اداليمو صبغ تستعناجنا مصينا بفلاي وناني بيت محتم بانا بوكساتهم كيل ابراهام هو زغبرلنا قبابلا كل ነገር طعم نيرو صبغ نيرو تمرقتاون I was very happy and مليسناون صبغ نيرو تمرقتها هو منفس كل ነገራቱ طعمي الورا تحوقسك مالتي بطعمي ما كعرك حق عشت فيديو رئيه عندي كاب قالك سمعوا لي ان تا مصحف صحف كايا تلمي وشت او صقات تبل كمي سب يطلبا دولو تحغوس دلخا كم تصبخايو دي بطعمي ابزوان زتي ببزح تخيد دلا نسيا بطعمي صبق كناتات الله صبقون خير الله سبون صبق ينببالو واو درون نغفيتا كنقبل رؤيتا كنقبل هناص حبريتا هناصي حساباتون كنقبل جميرنا لنا سو أو بتعامل حقوس هالله مخنياتو أبيد نبى بتاخد بس إحنا خلا يتعود نيرو سو سبحان الله نجيريم ده خمس من علل كم زلوا ساكت كويس إلى زرابة مساحة جميل مو كنا نصحيه مسحنا زلوا خاب دنمارك حلالات سمعوا زلهم مو كنا نصحيه أبزد نصرادي إيرنا بسبيشالي زيادة أبتي مدب كفتزته أوبن مايك يخم سمعوا لو ما أنتجن مو كيسلمتها دويلة فيت كلا ناي مصحف كحتتي لكم كون قال بوست لزغبر كمو صوعت سلام زبل بزعموي قرب حتى كادله ذات اوكي بتعم صبوير كايوني اقدي ما قبل كون نير نبعلي ما كارك لبام كويس فلت الله زينم بتعم نو فلت لك يعني يتحوزني اوكي ما كيحول اسكي قرب زعبازي صوعت سلام I think كبخا زوص أواجي مثلاً حكاية تصاوعت كامبين باي جميل والله أوكي نعم منزتو كوريس كتبرها لنا زي تصاوعت سلام تي مجمريا نتوم نايزي سلام زتربحت خون زخولو بز سلام زتسأليهم نابروم حيش ويك نابروم كمرح زخولو سأتوم سلامن رجعتهم كو حسغ البقطان نتوم سب إسرائيل زلو محبر إسرائيل إيرترا من إسياتي بعبيد تصاوعت زينتهم مرحت هيمانوت أب إسرائيل زلو برجس محبرات سفيك محبرات ناي بوليتيكاو محبرات ناي تتا محبرات بعبيون كلتي يكباني ملكتني وزي جايز بالأكل أبزي ناي حوات إيرتراويان زو كادلو مسرحات جامو خبركت نتسلام أباي تخترقمو أبزوم حوات زياتهم هو تقتل كي تهلو صباح نقول خوف لواقع عبس لزخونه عبد برتسب زور تشجرون بعبي صباح كجمت زي كل لزخونه حدا عبي بارع بنيش تيقول عسلة بقس نزقول عزلهمي أقوها هيركا ويا سكيت كاغ حلف أي كالن مغنياتو بزي بارع عز صباح نقول حفظ تابر تعوه زي كله إيرتراوي كهلونيو زي تحزن إيرتراوي تاي كتهلونيا كل نجارات كاب قليل تلازم بقس نابز عبي نابز برت أجس أخي كيد هو زوم تخفيلهم زلوا شد الشمال من إسياتون
قليل ኣይኮነን 6 መንእሰይ ብሓደ ዓመት ዘይኣክል ክትከስር ኢቱ ከቢድ እዩ ኣብኡ ደለው ካብዞም 6 ዝሞቱ ኣሕዋትና ዝተረፉ ደቆም ስድራ ቤቶም ንሕሪልካ ዓዲ ሙሉኣት እዮም ክኾኑ ሕጂ እዚ ፃውዒት ሰላም ዝጠሓለይ ስለ ዘይባሃሎ ብኢና በጊስናያ ዘለና ጎኑ ጎኑ ንመን እዩ ስለ ዝበልካየ ኣብዚ ኢሮጳ ዝነብር ዘሎ ማሕበረሰብ ኤርትራ ከዓ እንተ ክኢሉ ነዚ ናይ ሰላም ፃውዒት ነዚ ናይ ርግኣትን ናይ ውሑስ ናይ ፀጥታን ፃውዒት ናይዞም ኣሕዋትና ድፊት ገይሩ ንሰላም ክዝምር ብምሉኡ ማሕበረሰብ ኤርትራ ኣበየ ኩርናዕ ዘሎ ኣይከኣለን ኣፍካ መሓዝ እውን ፅቡቅ እዩ ምክንያቱ እዚ ሎሚ ዝግበር ሎሚ ዝዝረብ ሎሚ ዝዝራእ ብምሉኡ ውዒሉ ሓዲሩ ክሕትት ስለ ዝኾነ ውዒሉ ሓዲሩ ትሞት እውን ኣብ ገዛ መፋጥርትና ስለ ዝኾነ ብገዛ ኩሕኩሕ ስለ ዝኾነ ፅባሕ ውሕጅ ከይመፀ መንገዲ ውሕይ ፅረ ግብሉ ቦታት ናብዚ ዓበየ መድረኽ ከይተሰጋገረ ነገራት ብእዋኑ ተኣለኻዮም ንኩላትና እዩ መክሰብ ተቀዳማይ መክሰብ ኣብ እስራኤል ዘለው ተኻልኣይ መክሰብ ከዓ ንሕና ከም ሕብረተሰብ ኤርትራ ናትና ስድራ ናትና ኣሕዋት ናትና ጎኑ እውን ስለ ዝኾኑ ዜጋታት እውን ስለ ዝኾኑ እዚ ነገር እዚ ፃውዒት ንኩሉ ህዝቢ ኤርትራ እዩ ዮኒ መደብ ሽኮሪናታት ኣብ ሬድዮ ኣለና ሰሙን ሙሉእ ኣብ ስራሕ ተፀሚዱ ንዝኸነየ እምሮ ንምሕዳስ ንምዝንጋዕ ንምምኽኻር ተዘክሮ ንምሕዳስ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን ሓላላት ኣብ ድምፂ ራድዮ ኤረና ኢና ዘለና ምሳና ሽኮሪና ሓወና መኮንን ፀሃየ ካብ ዴንማርክ ፀሓፍን ደራስን ትልሚ ውሽጣዊ ፀጋ ትብል መፅሓፍ ደዊልና ረኺብና ኣለና መኪሓወ ብጣዕሚ ፅቡቅ ኮይኑ ረኺበ ኣለኹ እዚ ፃውዒት ሰላም ብወገነይ ማለት እዩ ቁርብ ሕጂ ግን ክትሕግዘኒ ኢኻ ፃውዒት ሰላም ክንብል ከለና እንታይ ዓይነት ትሕዝቶ ኣለዎ እንታይ ልካ ከፅውዕ ዘለኻ ንዑ ሰላም ግበሩ ኣይትባእሱ እንታይ እዩ ናብ መን ኢኻ ሰዲድካዮ ከመይ እስከ ቁርብ ክርዳእና ምእንቲ ثانك يو ኣይኮነ እንታይ ይመስለካ እቲ መጀመርያ እቲ ንሕና እንደልዮ ዘለና ባይታ ዝትርጎም ሰላም እንታይ እዩ መጀመርያ እዞም ኣሕዋት እዚኣቶም ዝደልይዎ ቅድመ ኩነት እንተሎ ኣቐዲሞም ይንገሩ ቅድመ ኩነት ናቶም እንታይ እዩ ዝመስል ክልተ ጉጅለታት ኣለዉ እዞም ክልተ ጉጅለታት እዚኣቶም እንታይ ክገብሩ ኣለዎም ቅድመ ኩነት ናቶም ክገልፁ ክኽእሉ ኣለዎም ምክንያቱ ከምዚ እናበልካ ክቕፀል ስለ ዘይክእል at the end of the day يوم خبت زحزنك كنت زواسة يوسد هوت نابع عرق ممزع زي ترفي أب عالم كابتو مكروز رأنا يخصاب زت مالو وندوني أو زرمرنا دايما سياته ليقو أما وداتا أو زي تكمت أولاده عصا مدرخي حجين إحنا خابز حلفة خونتات كابز عالم ذهبنا وهو بوي جيفنز هون examples كنا مهار انت دا أخوينا أقدمنا بت أولاخن مسء كنكل علنا استخسرت خسير الله أوكي تحتات النت كهلو اللو እዚ ሰላም ዝውን መኸተምታ ክግበረሉ ኣለዎ ድሕነት ክረጋገጽ ኣለዎ ዝንተራ ኮይኑ ክልቲኦም ቅድመ ኩነቶም ክገልጹ ክኽእሉ ኣለዎ ቅድመ ኩነቶም ክገልጹ ግን ከመይ ይኸውን ዘሎ መስርሕ ተይልና ኣብ እስራኤል ዘሎ ማሕበረሰብ ኤርትራ ግቡእ ወስድ ክኽእል ኣለዎ ከመይ ገይሩ ግቡእ ክወስድ ምስ ፀጥታ ናይ እስራኤል ተራኺቦም ፀጥታ ናይ እስራኤል ወይ ሕጊ ናይ እስራኤል ማእከል ዝገበረ ዞም ሰባት እዚኣቶም ልዕሊ ሕጊ ዝኸይድ ሰብ የለን ክንዲ ዝኸትካ ኸይድካ ሕጊ ማእከል እዩ ሕጊ ንኩሉ ኣሳር ስለ ዝኾነ እዞም ሰባት እዚኣቶም ሕጊ ናይ እስራኤል ማእከል ክገብሩ ኣብ እስራኤል ዘለው ዝምልከቶም ኣካላት ጥራሕ ዘይኮኑ ከም ዜጋታት እውን ኣብ እስራኤል ዘለው ከም ቀዲመ ዝገለጽኩልካ መራሕቲ ሃይማኖት ብሎም ኩሉ ናይ ማሕበራት ኣብ እስራኤል ዘሎ ተበጉሰ ሽዑ እዞም ሰባት እዚኣቶም ቅድመ ኩነቶም ይገልጹ ይዘራረቡ ገበነኛታት እንተለውዎም ገበነኛታቶም ይረክቡ ስምምዓት እንተለውዎም ዳግማይ ስምምዓት ገብሩ ተኸባቢሮም ዝነብሩሉ ማእከል ይፈጥሩ لعل زيا تترجم نجار سلازيلا لعل زيا قال أمارات سلازيلا السيئات وستدخل لعل السلام لعل دحنت لعل موت دويبل كما تزخل قال أمارات يلا أبعد حجر كين كمالتي so أبي أوروبا كين كا نفعل الخنينة بحسب دخونا خن بهال الخينا جن أبزا أوروبا زيا حق لعل سب سلازخونه أبزا أوروبا ونتوهيب النازل له مثل توهيب النازل له كل نجارات ندحنتنا لك كم توم زيجاتنا أوروبا نبر سلازلنا ناتنازع حشة هوتي أبزوخين كا تزاربا زربا أبزوخين كا تزمرا مزمور نايس الإجن نتوم سب إسرائيل حقنا إسرائيل جوني وهم زخيد
ናይ ስደተኛታት መሰል ተጓንዮም ዝኸዱ ከም ንብረት ዝጥምቶም ሕጊ ናይ እስራኤል ኣው ኮይኖም ከምዚ ዓይነት መንገዲ እንተራእ ኮይዶም ዝኸፍእ እዩ ንዕኦም ጥራሕካ ኣይኮነን እንኮላይ ንዓና እውን ሕዋትና እዮም ፍንጫሕ መሰንገልና እዮም ብሕብረተሰብ ኤርትራ ደረጃ ጠሚትና ማለት እዩ ምቅዋም ምድጋፍ ኣይኮነን ብዛዕባ ምቅዋም ምድጋፍ ኣይኮነን እዚ ጉዳይ እዚ ብዛዕባ እንታይ ደኣ ሞኪ ሓወይ ጽቡቕ ሓደ ሰባብ እስራኤል ንሕርቃወም ኣሎ ኮይኑ እዚ ማለት እስቲ ሶሪ ነጢራእቴካ ዳ እምበር እዞም ክልቲኦም ኣሕዋትና ሓዲኦም ዝድግፉ ነቲ ስርዓት ኣብ ኤርትራ ዘሎ ብሰንኩ ተሰጊጎም ወፂኦም ከለዉ ገሊኦም ከዓ ነቲ ስርዓት ዘይድግፉ ተረዲኻኒ ኣብዚ ክልተ ዘሎ ግርጭት እዩ እንድሕር ፃውዒት ሰላም ሰዲድካ ነዞም ክልተ ኮፍ ከተብል ትኽእል ኮንካሲ እሞቲ ነንሕድካ ምበኣስን ምጥማትን ተሪፉ ማዝዳ ማዕባዕወት እዩ ኣት ኦል ዝኩሉ ደላይ ፍትሕን ዝኩሉ ደጋፍንሲ ኮፍ ኢሉ ብዝረዳዳእሉ ሰዓት ክንኣውቲና ማለት እዩ ከምኡ ዝርዳእኒ ዘሎ እወ ሕጂ እንታይ እያ መስለካ እዛ ብእስራኤል ትፅዋዕ ዘላ ሰላም ተቐዳመይቲ ስጉምቲ ንሓርነታዊ ጉዕዞ እያ ከመይ መስለካ እወ ኣብ ዓድና ዘሎ ስርዓት ፍቕርናትና ሰላምናትና ናይ ሕዋት ደቂ ሃገር ስኒት ኣይፈቱን እዚ ዝኽየት ዘሎ ሓድሕድካ እናተፋጠጥካ ምብላዕ ንማንም ኣይርብሕን ኣብ ኤርትራ ዘሎ ስርዓት ጥራሕ ይዘርብሑ ዝጉዕዞ እዚ ስለዚ ሕዋትና ካብ ክልቲኡ ዝጠፍኡ ዘለዉ ካብቲ ይኹን ካብቲ ዝጠፍኡ ዘለዉ ኤርትራውያን ንመን እዩ ዘርብሕ እዚኣ እታ ክትምለስ ዘለዋ ናብ እስራኤል ዘሎ መንእሰይ ዘርብሖ ኣይኮነን ናብ ኤርትራ ዘላ ኣደዞም መንእሰያት ዘርብሕ ኣይኮነን ንዓና እውን ከም ሕብረተሰብ ዘርብሐልና ኣይኮነን ንመን ዳ ይርብሕ ንፀላኢና ርብሕ ስለዚ ኣብ እስራኤል ሓርነት ትደሊ ዘላ ነፍሲ ኣብ ኤርትራ ከተስተማቕራ ነቲ ሓርነት እንደልያ ኣለና ኣብ እስራኤል ክትቁፀይ እንደልያን ዛ ነፍሲ እዚኣ ስለዚ እዞም ሰባት እዚኣቶም እንተ ደኣ ካብዚ ዝኽየት ዘሎ ናይ ቅትለት መንገዲ ደው ኢሎም ናብቲ ሕጋዊ ናይ እስራኤል ሕጊ ዘሎ ማእከል ገይሮም ቅድመ ኩነቶም ገሊፆም ገበነኛታቶም ኣረኪቦም ውዕላት ገይሮም ጀጀማሎም ሒዞም ዝኸዱ ማእከል ተተፈጢሩ ንዕኦም ሓበን ንዓና ሓበን ነቲ ብኤርትራ ዘሎ ስርዓት ከዓ ናይ ሕቆ መስበርቲ እዚ ስለዚ እዚ ክኸውን ተደኣ ኮይኑ ኣብዚ ግን ክትርስዖ ዘይብልካ ኣብ ኩሉ ኩርናዓት ናይ ኤውሮጳ ኮይኖም ነዚ ነገራት እዚ ነዚ ሰላም እዚ ነዚ ናይ ሕዋት ምቅትታል ደው ክብል እንተደኣ ዘይትፅውዕ ኮንካ ዜጋውን ክገብረካ ኣይክእልን እንታይ ኣሎ መስለካ ንሕና ኣብ ነፍሲ ወከፍ ደቂቕ ኣብ ነፍሲ ወከፍ እዋን ሂወት ከነድሕን ዳ እምበር ብኣምሳል ፍትሒ ብኣምሳል ምቅዋም ናይ ኤርትራ ትንፋስ ወይ መንእሰይ ትንፋስ ከነጥፍእ ኣይንደልን ኣይንኽእልን ክትርጎም ዘለዎ ኣብ ኤውሮጳ ናብ እስራኤልን ኮንካ ቃልሲ ከመይ ይውደን ቃልሲ ከመይ ምራሕ ዝብል ማእከል ይኽፍጠር ዘለዎ ንሕና ክንርስዖ ዘይብልና ስደተኛታት ኢና ዘለና ክሳብ ሕጂ ወተሃደራት ኣይኮናን ሰራዊት ኣይኮናን ሰብ ጠበንጃ ኣይኮናን ንሕና ተቃወምቲ ክንከውን ንኽእል ኢና ናይቲ ኣብ ኤርትራ ዘሎ ስርዓት ኮይኑ ግን ስደተኛታት ኮይና ኢና ፀገምናን ሽግራትናን ንዓለም ነረድእ ዘለና ኣብዚ ኮይና ክንቀታተል ንድሕር ጀሚርና ግን ነገራት ከይተበገሰ ከሎ ተቆፂሎ ኣብዚ ኮይና ንድሕር ንዋዳእ ንጣፋእ ኣለና ሓድሕድና ነገራት ኣብዚ ኮይኑ ተቆፂሎ ብፍላይ ናይ እስራኤል ምዕረፍ ንድሕር ተገይርላ ነዛ ሰላም እዚኣ እንተደኣ ማእከል ገይሮም ናብ ኣመፂኦም እንተደኣ ዕውት ገይሮማ ሓደ ጉዕዞ ንሓርነት ተኸይድኹም ዘሎ ይርዳእና ኣነ መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝኸነየ እምሮ ንምሕዳስ ንምዝንጋዕ ንምምኽኻር ተዘክሮ ንምሕዳስ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን ኣብ መደብ ሽኮሪናታት ኢና ዘለና ሓላላት ምሳና ሓውና መኮነን ፀሃየ ካብ ዴንማርክ ደራስን ፀሓፍን መፅሓፍ ትልሚ ውሽጣዊ ፀጋ ትብል ቅድሚ ወርሒ ዘበርከተልና ሞኪ ሓወይ እዚ ፃውዒት ሰላም ምስ ወፀ ስፔሻሊ ናብቶም ኣሕዋትና ብእስራኤል ዘለዉ ተቐባልነቱ ወይ ኤሆ ካብኣታቶም ግብረ መልሲ ገለ ረኺብካ ዶ ከመይ ኣሎ እዚ ናይ ፃውዒት ሰላም ምስ ቀረበ ካብ እስራኤል ውሕዳት ዘይኮኑ መሊሶም ኣለዉ ሂቦም ኣለዉ ኣብዚ ኤውሮጳውን ዝሃቡ ኣለዉ ገለውን ብፅሑፍ ዝፅሓፉ ኣለዉ ገለውን እናደለይዎ ፍርሒ ዝተሰምዖም ኣሎ ኪኑ ግን ፍርሕኻ መን ኣረነው ንሰላም ምፅዋዕ ንዕልማን ክፈርሓ ዝረኣኹ ኤርትራዊ ዜጋ ጥራሕ ኣብ ደገ ዝነብር ንሰላም ምፅዋዕ
ናይ ሕድ ምቅታል ዜጋታት ደው ክብል ተባዓት ምርካብ ማለት ዜጋዊ ኣስተዋጽኦኻ ምግባር እዩ ሓላፍነታዊ ኣስተዋጽኦኻ ምግባር እዩ እቲ ዝዓበየ መንገዲ እውን ፍቅሪ ህዝቢ ምህላው ምስካር ማለት እዩ እጂ ኣብ እስራኤል ኣብያተ እምነታት የለውን እንዲዮም ኣብ እስራኤል በርጌስ ማሕበራት የለውን እንዲዮም ኣብ እስራኤል ናይ ሕጊ ክኢላታት የለውን እንዲዮም እንታይ ኮይኖም ኣስቂጦም ኣለዉ ስለምንታይ የስቅጡ ንሰላም ኣይትርብርበላን ኢኻ ንሰላም ክንዲ ዝኾነ ዋጋ ኢኻ ትኸፍለላ ብፍላይ መራሕ ሃይማኖት ኮይንካ ንሰላም ዜጋታት ንፍቅሪ ዜጋታት እግዚአብሔር ዝልእኮም እውን ንሱ እዩ ልዕሊኡ ካልእ ስራሕ ዝበሃል ኣብዛ ዓለም ኣብዛ ምድሪ የብሎምን እቲ ሰብ ካበዩ ብዘይ የገድስ እቲ ሰብ ብምዃኑ ጥራሕ ደጋፊ ተቃዋሚ ኢሉ ሓደ ቀሺ ንሕብረተሰብ ኣብ ክልተ ክኸፍል ብኡ ዓይነት መልክዕ ክጥምት ነውሪ እዩ ምክንያቱ ሓደ መራሕ ሃይማኖት ነዚ ሓጢአተኛ ዝበሎ ነቲ ናብ ጌጋ ዝኸይድ ዘሎ ነቲ ንሓቂ ዝተፀየነ እዩ ዝያዳ ክቁርቦ ዘሎ በዚ ለንታይ ክሕልፍ ደሊ ኣብ እስራኤል ዘለዉ መንእሰያት ዝተቀበልዎ ኣሎ ዝተቀበልዎ ግብረ መልሲ ዝሃብሎ ካበይ ብዘይ የገድስ ኤርትራውያን ብምዃኖም ጥራሕ ዘይተቀበልዎ ክህልው ይኽእሉ እዮም እስቶም ዘይተቀበልዎ ወፂኦም እውን ኣፎም ክኸፍቱ ተኽኢሎም ፅቡቅ ቀዳምነታቶም ክገልጽ ሕጂ ልዕሊ ሰላም ልዕሊ ኣብ እስራኤል ድሕነት ናይ ዜጋታት ልዕሊ ኣብ እስራኤል ቅትለት ዜጋታት ደው ምባል ካልእ ኣመራፂታት ኣሎ ድዩ ምቅታል ድያት ኣመራፂታት ምቅታል ኣይኮነን ካብዛ ሰዓት እዚኣ ንኻልእ ቅትለት እንተደኣ ተኸይዱ ዜርካ ክንደይ መላምል መንእሰይ ኣጥፊእካ ኣብ ጣውላ ኮፍ ምባል ኣይተርፍን ኣቐዲምካ ግን ትዕቢት ቀቲልካ ትዕቢት ሴርካ ኩሉ ነገር ዝግበር ዘሎ ናይ ድንቁርና ማእከል ምዃኑ ተረዲእካ ናብዛ ናይ ሰላም ማእከል ምምፃእ ትብዓት እያ ትሓትት ናይ ታሪክ መክሰብ ምግባር እያ ትሓትት ነፍሲ ወከፍ ኤርትራዊ ብደገ ዘለውን ኩሉ ነዛ ሰላም እዚኣ ናይ ዜጋታት ክፅውዕ እንተዘይክኢሉ ሓላፍነታዊ ግዴትኡ ይፃወት ስለዘየሎ ታሪክ እናሕፈሮ ክነብር እዩ ስለዚ ሎሚ ምናልባት ኣብዚ ኮይንካ ኣብ ፅቡቅ ዓዲ ኮይንካ እዚ ነገር እዚ ሃልፈፅ ስለዘየበለካ ኣይስማዓካ ንኸውን ግዜ ግን ተራ እዩ ኩሉ ግዜ ታሎሚ እስኻ ዘይትደልያ ካልእ ትፍፀም ዘላ ፅባሕ ኣባኻ ክትመፅያ እንታይ ክትገብር ትኽእል ኣብዚ ተረዲእካ ሕጂ መን ተቐቢልዎ መን ኣይተቐበሎን ኢልና ኩስቶ ተቐቢልዎ ኩስቶ ይተቐበሎን ኣይኮንናን ክንብል ኣብ እስራኤል ፃውዒት ጌርና ኣለና ዝተረድኦም መንእሰያት ወይ ሽዑ ዝተቐበልዎ መንእሰያት ይምልሱ ኣለዉ ደንጊኦም ዝምልሱ ክህልው ይኽእሉ እዮም ብዓብኡ ግን እዞም ክገልፀልካ ዝፀናሕኩ ማሕበራዊ ትካላት ናይ እስራኤል ካብ መራሕቲ ሃይማኖት ጀሚርካ ሓላፍነታዊ ግዴትኦም ኣባታዊ ግዴትኦም ናይቲ ሰማያዊ ኣምላኽ ኣገልግሎቶም ክፍፅሙ ክኽእሉ ኣለዎም እዩ ፆታ ኣይኮነን እዚ ፅባሕ ንጎ ኣብቲ ሓርነት እንደልያ ንኩሉ ብፅቡቅ ዝገበሮ ነመስግኖ ኢና ነቲ ሕማቕ ታሪክ ከኣኒ እናሰነድናዮ ክንነብር ኢና ስለዚ ኣካላይ ናይ ታሪክ ክትከውን ትደሊ እዩ እዚ ፃውዒት ሰላም ዝሕብሪ ይፈልድ እዩ ኣይፈልን ምስ ተጋሩ ሰላም ኢሎም ዝጉስጉሶ ኣካላት ኣለዉ ኣምላኽ ስማዓዮም ልዕሊ ዛ ምስ ተጋሩ ትግበር ሰላም ከዓ ንሕና ኤርትራውያን ሓድሕድና ሰላም ንገብረላ ማእከል ክትፍጠር ኣለዋ እዛ ሕድሕድ ኣብ ደገ ዜጋታት ምፍጣጥ ደው ከይበለት ኣብ ዓድና ዘሎ ስርዓት ክሰዓር ኣይክእልን እቲ ብዓድና ዘሎ ስርዓት እንዲሞኬ ዋላ ኣብዚ ተመራሒ ክትሰምዖ ከለኻሲ ነቶም ኣብዚ ዝወስድዎ ዘለዉ ዘይፅቡቕ ስጉምቲ ንዕኡ ዝውድስ ቃላት እናደርበየ ነቲ ህዝቢ ዘራስኖ ዘሎ ተረዲእካ ሕጂ ተሓላለኸ ተረዲእኒ ኣሎ ኖርማሊ መኮንን ሓወይ ብዛዕባ እዚ ቶፒክ እዚ ኣብ ክፉት መድረኽ ኦፕን ማይክ ከምዚ ካልእ ትሕዝትና ኢና ክንቀርብ ዝግባእ ነይሩ እታ ግዜ ናይ ሰንበት ከም ገለ ውስን ስለ ዝኾነት እየ ብኻልእ ኣይኮንኩን ምናልባት ንእሽተይ ማዕፀዊት ክትገብረላ እሞ ቀዲሞ እውን ከመስግነካ ስለቲ ከይተዳለኻ ደው ኢለልካ ልዕልካ ምሳይ ትዕልል ዘለኻ ሞኪያርክ ተንኪው ዮና ሓወይ ብዓብዩ ዛዝበልከያ ናይቲ ስርዓት ኣገናዕ ትብል ነዚኣ ኢና ክንሰብር ደሊና ምክንያቱ ኣገናዕ ትበሃል ናይቲ ስርዓት ንቅትለት ኣሕዋት ምፍጣጥ ዜጋታት ይገናዕ ኢልዋ ካልእ ትርጉም የብላ እዛ ኣገናዕ እዚኣ ክትስበር እንተኮይና ከዓ ብፍቅሪ ኢና ክንሰብራ ዘለና እታ ፍቅሪ ኣብ ኣሕዋት ምስ ተገብረት እተን ኩለን ንእዳው ናይ ሕብረተሰብ ኤርትራ ኣብ መን ከም ዘቋምታ ስለ ዝፈልጥ እዩ ናብኡ እየን ከቋምታ ስለዚ ኣብ እስራኤል ፍቅሪ ምግባር ኣብ እስራኤል ኣሕዋት ቀሲኖም ናብርኦም ዝመርሕሉ ማእከል ምፍጣር ማለት ሓደ ሰናይ ታሪክ ኣብ ህዝቢ ኤርትራ ምፍጣር ማለት እዩ ስለዚ ንፃውዒት ሰላም ንፃውዒት ሓርነት ንምዝርግጋፅ ሰብኣዊ መሰላት ንምርግጋፅ ሕግን ሕጋውነትን ኣበየ ቦትኡ
زحتت حتو أيكونن أبي يبوتو تنبر أبو بزلخ يبوتا استرقم مسرح هيوتي سلازي يون حوي كبرتي هابل لي زيل كاسلز دول كالي مستخدات التخا مس ملؤات راديو إيرنا دقيمة دقاقيمة حبرة سب إيرترا ببتتقرني فيكم نزلهم مأكل نزا أب إسرائيل تخيد زلا قعزو نزا تبقيسا زلا بولنتاويان أكالات ناي سلام قعزو أب بعرفي أخذ بصح نفس وكف سب ترؤخ صعود كخلام وبفلاي أب إسرائيل زلهم مرحة هيمانوت بسلفة آريهم تبلو نزقو دايزي أم علوبو أبصحوه كبرتها بالليون حولي Thank you